باسم سلاسي باسم آب وولد ومنفس قدوس أهدو أملاك آمين. سلام እግዚአብሔር أملاخ مسكلاتكم يخون حزب كريستيان كما ياللكم كما يحديركم أنا እግዚአብሔር يمسكن كبري صباح مدهاني علم أبوي لعل እግዚአብሔር أملاخنا كسابة ساعة الزئاء اتتنس استنفاس عدلو بسأجان متعنان سلازت نحنان زعق أبنان كبرين مسكنان أمركو وداسين نزل العالم نعي خنو كمون نتاررت لنا قدست قدسان نتأت نصحان ولاديت أملاك ولاديت قال زخانت قدست كدانا مريتي كبرين مسكنان وداسين يبصحيا كمون نخلم قدسانا እግዚአብሔር أملاخنا بزهوم قال كدان بزهوم كبري ككم معارقهم كبرين مسكنان نزل العالم نعومي خنو آمين. شوعات حدار زنبب تسأله سنكسار دسمع زنبب فقر قويتا أبلب ويعنبب حالوان صلوتن ناي قدسان دمو يركب ذكر يصادق نعلم يهلو ذكر ناي صادق نعلم يوزنبر آمين. بسم آب وولد ومنفس قدس أهدو أملاك آمين. شوعات حدار عامتاوي كبر بعل صحي زلدا نهايمانت كخوب ليك أسماءتات فتنة رديئت قدس جورجيس قداس بيت إيو هنسة بيت إيو بركة رديئة مسكلاتنا فتوتن أفكرتن دك توهدو يخون ورحاوي مذكرتا نايقا استعلم مسلاسي إيو كمتينا بيت أبراهام آتيوم بيتو باريخوم نعمتا كمزي حجي مسولاتكا كتوع الإخاز بلو نعنا دما سدتكم تودئو هاجركم هايمانت نجيسو فقرن سلامن كوين إيومو ناب هاجركم من هايمانتكم من تملسو زبل دمت يسمعنا تتوارخن تتقدسن بروح معلتي يقبرلنا آمين. حدار شوعاته بسم آب وولد ومنفس قدس أهدو أملاك آمين. قدس جورجيس لداوي مصحف قدلو كم زبلو ناي سماعتات حلقة كم أون موغوسوم عابين كبرن سماعت قدس جورجيس دحر شوعات عامتات ناي سقاي جزي تسيفة إذا انت أمتازو كما إيو انت بولكن نغتل قدس جورجيس دتولد كابابو زرنتوسن أنستاسيوسن كاب أدو دما تيوبستا أبناي قدم فارس جزءات فلسطيم لدا وشت إيو تتبارخو ولدو كرسنا بصبو مهيرم أبو أعرفان قدس جورجيس 10 عامت مسملئ ناي أبو سلطان نخحز كخيد كالو ناي بيروت ناي حجي بيروت ليبانوس هزبي دراغون كملخو رخبهم أمو نسجن أبتي كتما زنبر هزبي مهيرو أأمينو نتدراغون بفتاري حيلي قتلو منقدو قتلم قدس جورجيس نابدو ديانوسن سوعا نجستاتن مسبتحة كريستوس تخحيدو نتاقوت يسجد صنحو أمو بتي ساعات دنجل أمي بيتنا ناب سماعت قدس جورجيس مزيئة مكراؤن كبرون نقرتو نسخة بخريستوس سم ممات مرجعو قبرة كاب أمي بيتنا خاء تباريخو نابناي مسكرنت عدبابي عودة سمع بزحام دحرزي نتغتاتالي شوعت عامتات بزح صوات ومكرات قبلا 3 جزي ميتو تنسأ كابناي ود سب ناي تفترو تعكستين لعلي زخنا سقايات سل قنعتي توهدو هايمانوت كبل بمقبالو ناي سماعتات حلقة صحي ناي نقهو كوكب بمبال يسوع تولات أمهو وهمامو ذات العالم وقصصمو كم زبل متحف نقدس جورجيس نزامانات ببزوح سكياتن يجأنقو ونبرو نسجن بصنعاتو أشنفهم سوعا نقسات مسراويتهم أحفرهم نبزحات بشح زغصارو أحزاب كا ماريخو نسمعت النتاب كعام بزي تباسات أود ديانوس كا نخوخب فارس قدس جورجيس نخو قرارت أو عززا أتم وتهادرات كا نقدس جورجيس قرارت عبري حاتين متقاد كا تبسوا بزير راهي كا أكالو أحرروا قصيلهم كا فج يوم حمد قبروا
ናብቲ ኣብቲ ከባቢ ዝነበረ ዓቢ ጫፍ ጎቦ ደብረ ይድራስ ደይቦም ከዓ ኣብ ፋርስ በተንዎ። ሃረድዎ ወገመድዎ ወዘረው ስጋሁ ከመ ኣመድ ከም ዝብል ምቕናይ። እቶም ወተሃደራት እዚ ፈጺሞም ዘወር ምስ በሉ ናይ ቅዱስ ጊዮርጊስ ዓጽሚ ኣብ ዝዓረፎ ኣግራብ ቆጽሉን ኣእማንን ኩሉ ቅዱስ ጊዮርጊስ ሊቀ ሰማዕታት ዝብል ጽሑፍ ተረኸበ። ሽዑ ግን ሓያል ሰማዕት ቅዱስ ጊዮርጊስ ካብ ዝተበተነሉ ተንሲኡ ነቶም ወተሃደራት ጽንሑኒ ኢሉ ኣርከቦም ብክርስቶስ እመኑ በሎም። ንሶም ከዓ ተገረሙ እሞ ኣሚኖም ናብ ህይወት መርሖም። እቶም 70 ነገሥታት ግን ሓፈሩ። ድሕሪ 7 ዓመታት ከዓ መከራ ምስ ብዙሕ ተኣምራት ተሰይፉ ደምን ማይን ጸባን ካብ ክሳዱ 7 ኣኽሊላት ፈሰሰ። 7 ኣኽሊላት ከዓ ተቐበለ። ብ309 ሰዓታት ኣከባቢ በዛዕለት ሰማዕት ምስኮነ ድሕሪ ቁሩብ ዓመታት ኣብ ሃገሩ ደብሪ ሃኒጾም ዓጽሙ ኣፍሊሶም ቀደስዎ። ቅዱስ ሰማዕት ቅድሚ ሰማዕትነቱ እንተኾነ ድሕሪኡ ተኣምረኛ እዩ። ብዘመኑ ናይ ክርስቲያን ደም ካብ ዘፍስሱ ዝነበሩ ኣራዊት ነገሥታት ሓደ ዝኾነ ዲዮቅልጥያኖስ ርጉም ናይ 47 ሚልዮን ክርስቲያን ደም ኣፍሲሱ ነበረ እሞ ፈጣሪ ንናይ ሰማዕታት ደም ዝብቀለሉ ጊዜ በጽሐ። ብ305 ዓመተ ምህረት ኣከባቢ ኣረሜናዊ ንጉስ ስለ ናይ ቅዱስ ጊዮርጊስ ቤተ ክርስቲያን ተኣምራ ሰሚዑ ስለ ዝነበረ ንኸፍርስዋ ሰራዊት ለኣኸ። ናይቶም ሰራዊት ሓለቓ ከዓ ናብቲ ቤተ ክርስቲያን ኣትዩ ንናይ ቅዱስ ጊዮርጊስ ስእሊ ከዓ ተሳለቐሉ ኣቃለሎ። ኣብ ቅድሚኡ ዝነበረ ቀንደል ብሴፍ ክሃርሞ ክብል ግን እቲ ቀንደል ተገልቢጡ ማእከል መንበስበስቱ ሃረሞ። ከም ዕቡድ ኮይኑ ከዓ ሞተ። ሰራዊቱ ከዓ እዚ ሰሚዖም ናብቲ ንጉስ ሃደሙ። እዚ ሰሚዑ ዝተባሳጨወ ዲዮቅልጥያኖስ ግን ባዕሉ ንኸፍርሶ ከደ። ኣብቲ ቤተ ክርስቲያን ኣንፈት ምስ በጽሐ ቅዱስ ሚካኤልን ቅዱስ ገብርኤልን መጺኦም ዓይኑ ኣጥፍእዎ። ከኣቱ ኢሉ ምስ ፈተነ ከዓ ቅዱስ ጊዮርጊስ ካብ ላዕሊ ነቲ ደወል ለቐቐሉ። ርእሱ ተሃሪሙ ድማ ደንዘዘ። ናይ ብዙሓት ቅዱሳን ደም ዝሰተየ ርጉም ንጉስ ዲዮቅልጥያኖስ ከዓ ዓቢዱ ን7 ዓመታት ርፍራፍ ክልምን ነበረ እሞ ሰይጣን ከዓ ካብ ጫፍ ወርዊሩ ቀተሎ። ኣሜን። በረኸት ናይ ቅዱስ ጊዮርጊስ ይሕደረና። ኣርኬ ድማ ከምዚ ይብል ሰላም እብል ለዘኣርኣየ ትእምርቶ በልደ ሃገር በጊዜ ቀደስ ቤቶ ጊዮርጊስ መዋኢ ቃለ ጽራህየ ብእያስቶ ከመ እጽሓብ ጸረ ነፍስየ ይመጥወኒ ቅናቶ ወለደርብየቱ ፍጽመ ስሁለ ኩናቶ ይብል። በረኸቱ ይሕደረና። ቅዱስ ጊዮርጊስ እለ እስክንድርያዊ። ኣብ ቤተ ክርስቲያንና ጊዮርጊስ ዝበሃሉ ብዙሓት ቅዱሳን ኣለዉ። ካብ ልዳዊ ቀጺልና ነዚ ግብፃዊ ሰማዕት ክንጠቅስ ንኽእል። ስሙ ጊዮርጊስ ዝተባሃለ ብዓቢ ሰማዕት ኣማላድነት ስለ ዝተረኽበ እዩ። ኣቦኡ 7 ሕዳር ንናይ ሊቀ ሰማዕታት ቅዳሴ ቤቱ ክኽብሩ ከይዶም ስለ ዝተማሕፀኑ ናይ በዓልቲ ቤቶም ማህፀን ተኸፊትሎም ቆልዓ ወለዱ። ንስሙ ድማ ጊዮርጊስ በሎ። ምስ ዓበየ ድማ ብጣዕሚ ብርቱዕ ክርስቲያን ኮነ። ናይ ቅዱስ ጊዮርጊስ ግብፃዊ ብርትዕኡ እንታይ እዩ እንተበልና ንጹህ ኣምልኾቱ ጾሙን ጸሎቱን ጽቡቕ ምጽዋቱ እዩ። ስም ይመርሕ ሃበ ገብር ስም ናብ ተግባር ይመርሕ ከም ዝብሉ ኣበው ናይዚ ሰማዕት ስም ሒዙ ንሱ ድማ እዚ ዕድል ገጠሞ። ብኣጋጣሚ ወለዱ ምስ ሞቱ ዝነበረ ምስቲ ናይቲ ከተማ መኮንን ቤት እዩ። ሰበይቲ እቲ መኮንን ድማ ሓፍቱ እያ። እቲ ሽግር ግን መኮንን ኣርማንዮስ ኣምላኺ ጣዖት ኣብ ልዕሊኡ ድማ ጨካን ምዃኑ እዩ። ሓደ መዓልቲ
ቅዱስ ጊዮርጊስ ግብፃዊ ንጓል እቲ መኮንን ናብ በረኻ ወሲዱ ዝማሬ ናይ ደብረ ቁስቋም መነኮሳት ኣስምዓ ክርስትና ድማ ምሃራ። ነዚ ዝሰምዐ መኮንን ግን ብሕርቃን ንቅዱስ ጊዮርጊስን ንጓልን ኣብ ኣደባባይ ኣሰየፎም። ናይ ክብሪ ኣኽሊል ድማ ተጎናጸፉ። በረኸቶም ይሕደረና። ቅዱሳን ዞኖቢስን ዞኖብያን እዞም ቅዱሳን ኣደን ወድን እዮም። ዞኖብያ ኣዲኡ ክትከውን ከላ ዞኖቢስ ድማ መንእሰይ ወዳ እዩ። ናይዞም ቅዱሳን ሃገር ድማ ተበይስ ትበሃል። ኣብ ዘመነ ሰማዕታት ድንቂ ዝኾነ ህይወቶምን ተኣምራቶምን ከም ኮከብ ኣብርሁ። ልዕሊ 5 ግዜ ካብ ዝተገብረሎም ናይ ሞት ወጥመድ ድማ ብሓይሊ እግዚአብሔር ኣምሊጦም እዮም። ንክርስትና ኣይንክሕድን ካብ ፍቕሪ ክርስቶስ ድማ ኣይንፍለን ብማለቶም ንልብሶም ገፊፎም ኣብ ኣየር ሰቒሎም ደሞም ክሳብ ዝንጽፍጸፍ ገረፍዎም። ብሓይሊ ክርስቶስ ተረፉ። ናይ ዕንፀይቲ መስቀል ኣስሪሖም ኣብ ኣደባባይ ሸንኪሮም ሰቐልዎም። ካብዚ እውን ደሓኑ። ሽንካራት መናብርቲ ተኺሎም ኣብኡ ኣቀመጥዎም። ሕጂ እውን ብሓይሊ እግዚአብሔር ደሓኑ። ዓሚቕ ጉድጓድ ተዃዒቱ እሳት እውን ነዲዱ ናብ ውሽጢ ድማ ኣእተውዎም። ቅዱስ መልአኽ ግን ወሪዱ ኣጥፍኣሎም። ሓደ ግዜ ድማ ኣብ ሓደ ገዛ እሳት አንዲዶም ኣብ ውሽጢ ኣእትዮም ዓፀውዎም። እግዚአብሔር ግን ካብዚ እውን ኣድሓኖም። ስለ ክብሮም ድማ ቅዱስ መልአኽ ወሪዱ ንዕኦም ኣኽቢሩ ነቲ መኮንን ንዝፋኑ ኣሸኪሙ ኣብ ኣደባባይ ኣዘሮ። ሓደ ግዜ እውን ጋን ኣሸኪሙ ደድሕሪኦም ኣኸተሎ። ብኸምዚ ኣደነቕቲ ተኣምራት ድማ እቶም ህዝቢ እናኣመነ ብሰማዕትነት ሞቱ። ኣብ መጨረሻ በዛ መዓልቲ ዞኖብያን ዞኖቢስን ክስየፉ ከለው መብረቕ ወሪዱ ን54 ኣህዛብ ቀተለ። በዚ ድማ እቲ መኮንን ተገሪሙ ብክርስቶስ ኣመነ። ኣርኬ ድማ ከምዚ ይብል ሰላም እብል ስቃየከ እጹብ ጊዮርጊስ ዘኮንከ ስመሊቀ ሰማዕቱ ውሁበ መኮንን ዓብድ ዘይኣምር ጥበበ በጊዜ ኮንከ ስምዓ ወለት ትምህርተ ክርስቶስ ኣበ ርእሰ ወለቱ ኣምተረ ወርእሰ ከካበ ይብል ማለት በረኻቶም ይሕደረና። ኣባ ሚናስ ዘተመይ እዚኦም ድማ ናይዚ ቅዱስ ኣቦ ጣዕሚ ህይወት ድማ ድንቂ እዩ። ክርስቲያን ወለዱ ብስርዓት ይዕብዮም ብተኽሊል ኣመርዓውዎ። ናብ መርዓቱ ኣቲ ድማ ሓፍተይ እዚ ዓለም ሓላፊ እዩ እሞ ብድንግልና ዘይንነብር በላ። ንሳ ድማ ብደስታ እሺ በለቶ። ንበርካታ ዓመታት ድማ ኣብ መዓልቲ ስራሖም እንዳሰርሑ ጋሻ እንዳተቐበሉ ይውዕሉ። ለይቲ ድማ መዓንጦም ተዓጢቖም ክሰግዱን ክጽልዩን ይሓድሩ ነበሩ። ድሕሪ ዓመታት ናይ ቅድስና ህይወት ድማ ቅዱስ ሚናስ ንሰበይቱ ኣፍቂዱ በረኻ ኣተወ። ኣብ ተጋድሎ ከሎ ድማ እግዚአብሔር ንጓስነት መረጾ። ተመይ ኣብ እትበሃል ናይ ግብፂ ኣውራጃ ጵጵስና ተሾመ። ኣብኡ ድማ ክሳብ ዝኣርግ ተጋዲሉ በዚ ዕለት ዓረፈ። ከም ደመና ዝኸበበና ናይዞም ኩሎም ቅዱሳን ኣምላኽ ብርህራሂሁ ይምሓረና፣ ካብ በረኸቶም ድማ ይኽፈለና። ኣርኬ ድማ ከምዚ ይብል ናይ ቅዱስ ሚናስ ሰላም ለከ ሚናስ ህሩይ ኤጲስቆጶስ ዘሃገረ ተመይ በእንተ ዘአንጻሕከ ስጋከ ወልቦናከ እምጌጋይ ከመ ታእምር ኩሎ ውስተ ልበ ሰብ ዘትህለይ መጽሔት አእምሮ ነሳእከ እምልኡል ሰማይ አሜን። ሕዳር 7 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ጊዮርጊስ ሊቀ ሰማዕታት ቅዳሴ ቤቱ፣ ቅዱስ ጊዮርጊስ እስክንድርያዊ፣
ቅዱሳን ዞኖቢስና ዞኖብያ ሰማዕታት ቅዱስ ሚናስ ዘተመይ ቅዱሳን መርቆሬዎስን ዮሐንስን ጻድቃን ወሰማዕት አባ ነህሩ ሰማዕት ወርሓዊ በዓላት ድማ ስሉስ ቅዱስ አብ ወወልድ ወመንፈስ ቅዱስ አባ ጊዮርጊስ ሰጋስጫ አባ ሲኖዳ ናይ ባሕታውያን ሓለቓ አባ ዳንኤል ዘገዳመ ሲሓት አባ ባውላ ገዳማዊ ቅዱስ አትናቴዎስ ሐዋርያዊ ቅዱስ አግናጢዮስ ንኣንበሳ ዝተውሃበ ዕብራውያን ምዕራፍ 11 ፍቕዲ 35 ክሳብ 38 አሜን። ዝወደቐ ዝነጠበ ብኣፈ ቅዱሳን ትጉሃን መላእክት ይተኣረመለይ ካብ ዜማ ካብ ፊደል ካብ ኩሉ ዝነጠበ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕብብ ሓለዋን ጸሎትን ናይ ኩሎም ቅዱሳን ድማ ይረክብ ዚክረ ጻድቅ ንዓለም ይህሉ ዝኽሪ ናይ ጻድቅ ንዓለም እዩ ዝነብር አሜን። ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። በረኸትን ረድኤትን ናይ ቅዱስ ጊዮርጊስ ምሕረትን ይቕሬታን ናይ ጋእስቲ ዓለም ስላሴ ምስ ኩላትና ይውዓል አሜን።